ሰላምታና ተቐበሉ። ፈነውና ምክታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ካብ ስቱድዮ ኤሪ ቲቪ ሎሚ ዓርቢ 10 ሕዳር ሰዓት 9 ምሸት ዝተዳለዉ ዜና መሰናዶ ንፍልም ኣለና። ክሳብ ፍጻመ ንምክትታልኩም ብኽብሪ ዝዕድም ኣዲብ ዓብዱ። ፈለማ ኣርእስተ ዜና። ፕሬዚደንት ኢሳያስ ኣፈወርቂ ሎሚ ኣብ ሪያድ ኣብ ዝተቓንዐ ቀዳማይ ዋዕላ መራሕቲ ስዑድያን ኣፍሪቃን ተሳቲፉ። ነበርቲ ኢራፋይለ ካብ ሓደጋታት ወሓይዝ ንምድሓን ናብ ውሑስ ቦታ ክግዕዙ ዘለዎም ድልውነት ኣረጋጊጾም። ኣብ ዓሰብ ምትሕብባር ጨናፍር ሃኮስኤን ጥዕናን ንሰራሕተኛታት ጥዕናዊ ኣስተምህሮ ተዋሂቡ። እስራኤል ኣብ ቃዛ ኣብ ዘካየደቶ ደብዳብ ናይ ዝተቐትሉ በርጌስ ፍልስጤማውያን ቁጽሪ ናብ ልዕሊ 11,000 ክብ ኢሉ። ኣብ ዞባ ፑንጃብ ናይ ፓኪስታን ተኸሲቱ ዘሎ ብከላ ኣየር ናብ ሓደገኛ ደረጃ ከም ዝዓረገ ተሓቢሩ። ሩስያ ካብ ጽላታት ነዳድን ባህርያዊ ጋዝን እትረኽቦ እቶት ዕቤት ከም ዘመዝገበ ተገሊጹ። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ከተማ ሪያድ ኣብ ዘኣንገደቶ ፈላሚ ዋዕላ መራሕቲ ስዑድያን ኣፍሪቃን ተሳቲፉ። ልኡኽ ሚኒስትሪ ዜና ሳልሓዲን ሑሴን ብመልክዕ ጸብጻብ ንዝለኣኾ ትሕዝቶ ገረመስቀል ገረዝግሄር ከቕርቦ እዩ። ፕረዚደንት ኢሳያስ ኣፈወርቂ ውጽኢታዊ ሽርክነት ብዝብል ቴማ ሎሚ 10 ሕዳር ኣብ ሪያድ ስዑድ ዓረብ ኣብ ዝተቓንዐ ቀዳማይ ዋዕላ መራሕቲ ስዑድያን ኣፍሪቃን ተሳቲፉ። እዚ መራሕትን ወከልትን ሃገራትን መንግስታትን ዝተሳተፍዎን ኣብ ኣህጉራዊ ማእከል ጉባኤታት ንጉስ ዓብደል ዓዚዝ ዝተኻየደን ብዓይነቱ ናይ ፈለማ ዋዕላ ኣብ መንጎ ሃገራት ኣፍሪቃን ስዑድያን ሓበራዊ ረብሓታት ዘደንፍዕ ስትራቴጂካዊ ሽርክነት ኣብ መዳያት ቁጠባ፣ ወፍሪ፣ ንግድ፣ ፖለቲካ፣ ጸጥታ፣ ልምዓት፣ ባህልን ካልእን ንምዕዛዝ ዝዓለመ እዩ። ወራሲ ዓራት ንግስነት ስዑድ ዓረብ ኣሚር መሓመድ ቢን ሳልማን ኣብ ዘስምዖ መደረ፣ እቲ ዋዕላ መርኣያ ታሪኻዊ ዝምድናታት ስዑድያን ኣህጉር ኣፍሪቃን ከም ዝኾነ፣ ከምኡውን ንሓበራዊ ርግኣትን ብልጽግናን ዘገልግል ምትሕግጋዝን ምምልላእን ድልዱል ባይታ ከም ዘጣጥሕ ብምግላጽ፣ ንግስነት ስዑድያ ንምምዕባል ስትራቴጂካዊ ሽርክነት ምስ ኣህጉር ኣፍሪቃ ዓብዪ ግምት ሂባ ብዕቱብ ከም ትሰርሓሉ ኣረጋጊጹ። ኣብ መወዳእታ ኣሚር መሓመድ ቢን ሳልማን ብተበግሶ ልምዓት ንጉስ ሳልማን ቢን ዓብደል ዓዚዝ ኣብ ዝመጽእ 10 ዓመታት ኣብ ኣህጉር ኣፍሪቃ ንዝትግበር ፕሮጀክታት ልምዓትን መደባትን ዝውዕል 1 ቢልዮን ዶላር ኣዊጁ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ሓላፊ ቁጠባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ ሓጎስ ገብረሂወት፣ ሚኒስተር ንግድን ኢንዱስትርን ኣቶ ነስረዲን መሓመድ ሳልሕን ዝሓቖፈ ልኡኽ ኤርትራ ብ9 ሕዳር ኣብ ሰዓታት ንግሆ እዩ ናብ ስዑድ ዓረብ ገይሹ። እዚ ከምዚ ኢሉ እንከሎ፣ ኤርትራ ትማሊ 9 ሕዳር ኣብ ሪያድ ኣብ ዝተቓንዐ ዋዕላ ቁጠባዊ ንግዲ ኣፍሪቃን ስዑድያን ተሳቲፋ። ኣብዚ ዋዕላ ምህናጽ ዘላቒ ሽርክነት ኣብ ጸዓት፣ ወፍሪ፣ ኣብ መጻኢ ምድንፋዕ ምትሕግጋዝ ንምርግጋጽ ዞባውን ዓለማውን ውሕስነት መግቢ፣ ሰብኣዊ ጸጋ ወሳኒ ረቋሒ ንቁጠባዊ ዕብየትን ምዕባለን፣ ሓድሽ መዋእል ንሓላፍነታውን ዘላቕን ኢንዱስትሪ ዕደና፣ ሓድሽ ኣህጉራዊ ባህላውን ቱሪዝማውን ቦታታት፣ ከምኡውን መርሓ ጎደና ዘላቒ ልምዓት ኣብ ዝብል ዛዕባታት ብመልክዕ ሓበራዊ ዘተ ተኻይዱ። ናብ ካልእ ዜና ምስ እንሰግር፣ ኣብ መንጎ ክልተ ዓበይቲ ሩባታት ተደኪና ትርከብ ኢራፋይለ ነበርታ ካብ ሓደጋታት ወሓይዝ ንምድሓን ናብ ውሑስ ቦታ ክግዕዙ ኣመሓዳሪ ንኡስ ዞባ ፎሮ ኣዘኻኺሩ። ወኪል ኤሪና ጀማል መዓተልከ ንዘዳለዎ ትሕዝቶ ሰሚር ጀማል ከቕርቦ እዩ። ከይኮኑ ናብ ውሑስ ቦታ ክግዕዙ ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ ኣዘኻኺሩ። ኣቶ ዑስማን ነዚ ዘዘኻኸረ፣ ብ31 ጥቅምቲ 2023 ኣብታ ዓዲ ብውሕጅ ዝወረደ ከቢድ ዕንወት ድሕሪ ምዕዛብ ምስ ነበርቲ ኣብ ዝገበሮ ርክብ እዩ። ኢራፋይለ ኣብ መንጎ ክልተ ዓበይቲ ሩባታት ተደኲና ስለ እትርከብ፣ ውሕስነት ከም ዘይብላ ዝጠቐሰ ኣቶ ዑስማን፣ ህዝቢ ብቐረባ ማሕበራዊ ኣገልግሎት ክዋደደሉ ናብ ዝኽእል ቦታ ክግዕዝ ኣገዳሲ ምዃኑ ብምጥቃስ፣ ኣብቲ ናይ ምግዓዝ መስርሕ ምምሕዳር ንኡስ ዞባ ኣድላዪ ሓገዝ ንምግባር ድሉው ምዃኑ ኣረጋጊጹ። ነበርቲ ብግደኦም፣ እቲ ቦታ ምስ ህይወቶም ምትእስሳር ዘለዎ እኳ እንተኾነ፣ ካብ ተፈጥሮኣዊ ሓደጋታት ንምድሓን ግን ክግዕዙ ድሉዋት ከም ዘለዉ ብምርግጋጽ፣ ኣብ ዝተጸንዐ ቦታ መሬት ክወሃቦም፣ ቅድሚ ዝኣገረ ድማ ውሕስነት ቀረብ ማይ ክረጋገጸሎም ሓቲቶም። እዚ ከምዚ ኢሉ እንከሎ፣ ናብ 7 ሕዳር ኣብ ዘውግሐ ለይቲ፣ ኣብ ምምሕዳር ከባቢ እምበረሚ ንኡስ ዞባ ባጽዕ ዝሃረመ ዝናብ ብዘውረዶ ውሕጅ፣ ነታ ዓዲ ንምክልኻል ተሰሪሑ ዝነበረ ዓግማት ስለ ዝዓነወ፣ 188 ኣባይቲ ምስ ምሉእ ንብረቱ ክበላሾ እንከሎ፣ 38 ጤለ በጊዕ ድማ ብውሕጅ ተወሲደን። ነበርቲ ምምሕዳር ከባቢ እምበረሚ ምስ ኣመሓዳርን ኣካየዲ ስራሕን ንኡስ ዞባ ባጽዕ ድሕሪ ዝገበርዎ ርክብ፣ ንኤሪና ኣብ ዝሃብዎ ሓበሬታ፣ ተመሳሳሊ ሓደጋ ኣብ 2017 ኣጋጢምዎም ምንባሩ ጠቒሶም፣ እታ ዓዲ ኣብ ሓደጋ ስለ ዘላ ዘላቒ ፍታሕ ክናደ ወይ ድማ ኣብ መጽናዕቲ ዝተመርኮሰ ናይ ምግዓዝ መደብ ክሕሰብ ተላብዮም። ብዘይካዚ፣ ኣብ ምምሕዳራት ከባቢ ዓስ ዔላን ዓኬሎን ንኡስ ዞባ ገልዓሎ ብዘጋጠመ ተመሳሳሊ ሓደጋታት ልዕሊ 80 ገዛውቲ ፈሪሱ፣ 94 ጤለ በጊዕ ብውሕጅ ክውሰዳ እንከለዋ፣ 2800 ኣግራብ ከም ዝበረሰ ወኪል ኤሪና ሓቢሩ። ኣብ ዞባ ዓንሰባ ንዕቤት ትምህርቲ ድፍኢት ዝፈጥር ርክባት ይካየድ ኣሎ። ወኪል ኤሪና ሃብተ ገርጊስ ተስፋማርያም ዘዳለዎ ዜናዊ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ዞባ ዓንሰባ ብቕዓት ትምህርቲ ብምምሕያሽ ውጽኢት ተምሃሮ ክብ ምባል፣ ተሳታፍነትን ጻዕርን ናይ ኩሉ ኣካል ሕብረተሰብ ብሓፈሻ፣ ናይ መምህራን ድማ ብፍላይ ከም ዝሓትት ጸሓፊ ህግደፍ ኣብቲ ዞባ ኣቶ ሃይለ ተወልደብርሃን ብ8 ሕዳር ምስ መምህራን ከተማ ከረን ኣብ ዝገበሮ ርክብ ኣዘኻኺሮም። እቲ ኣኼባ መቐጸልታ ናይቲ ንኣመሓደርቲ ከባቢ፣ ኣነባበርቲ ዓዲ፣ ኮሚተ ወለዲ፣ መምህራንን ማሕበረሰብ ትምህርትን ኣብ ኩለን ንኡስ ዞባታት ዝተኻየደ ርክባት እዮም። ኣቶ ሃይለ ኣብ መግለጺኡ፣ መምህር መንኮርኮር ምዕባለን ቀላሲ መጻእን ከም ዝኾነ ብምጥቃስ፣ ተመሃራይ ብሃገራዊ ባህልታትን ክብርታትን ተኾስኲሱ ተወዳዳርን በዓል ራእን ንክኸውን ተራ መምህር ወሳኒ ምዃኑ ገሊጹ። ሓላፊ ፖለቲካዊ ጉዳያት ህግደፍ ዞባ ዓንሰባ መምህር ሳልሕ ኢብራሂም ብወገኑ፣ ኣብ ትምህርታዊ መዳይ ለውጢ ብምምጻእ ንብቕዓት ትምህርትን ተመሃራይን ብዝለዓለ ክስራሕ ብምዝኽኻር፣ ኣብ መስርሕ ምምሃርን ምስትምሃርን ዝረአ ድኻማት ንምፍዋስ ውሁድ ጻዕሪ ክካየድ ጸዊዑ። ሓላፊ ትምህርቲ ኣብ ንኡስ ዞባ ከረን መምህር ዮሴፍ ዑቕባስላሴ ብግዲኡ፣ ከምዚ ዓይነት ርክባት ንዕቤት ትምህርቲ ዝደፍእ ስለ ዝኾነ ቀጻልነት ክህልዎ ተማሕጺኑ። ኣብ መወዳእታ ኣኼበኛታት፣ መባእታ መሰረት ዝቕጽል ጉዕዞ ትምህርትን ህይወትን ስለ ዝኾነ ልዑል ኣቓልቦ ክወሃቦ፣ ስነ ምግባር መምህራን ኣብ ኣብያተ ትምህርቲ ግቡእ ምክትታል ክግበረሉ፣ ዕቤት ደረጃ ትምህርቲ መምህራን ኣቓልቦ ክወሃቦ፣ ኩነታት ኣብያተ ትምህርቲ ንምፍታሽ ዳህሳስ ክካየድ ዝብልን ካልእን ለበዋታት ኣቕሪቦም። ኣብ ዞባ ማእከል ሰልጠና ከሻሽና መኮር ድንሽን ገላዕታ በለስን ኣብ ክልተ እብረን ልዕሊ 70 ክኢላታት ዕቤት ናብራ ተዋሂቡ። ብ9 ሕዳር ኣብ ዝተኻየደ መዛዘሚ ስነ ስርዓት ኣብ ክፍሊ ሕርሻ መሬትን ሓላፊት ኣሃዱ ዕቤት ናብራ ወይዘሮ ጽገወይኒ ዕብዮ፣ ቀንዲ ዕላማ ናይቲ ስልጠና ምህርቲ ሃብታም መኣዛዊ ትሕዝቶ ዘለዎ መኮር ድንሽን ገላዕታ በለስን ብምዕባይ ኣካል መኣዲ ስድራ ቤታት ንምግባሩ ከም ዝኾነ ሓቢራ። ንባህርያት ተኽሊ ምቁር ድንሽ፣ መኣዛዊ ትሕዝትኡ፣ ኣገባብ ኣመጋግብኡን ጥዕናዊ ብልጫታቱን ዝምልከት ሞያዊ መግለጺ ዝሃበት ወይዘሮ ጽገወይኒ፣ ሕብረተሰብ ነዚ ብውሑድ ማይን ካብ ንእሽቶ መሬትን ብርኩት ምህርቲ ዝሕፈሶ ተኽሊ ብሰፊሑ ከተኣታትዎ መኺራ። ወኪል ክፍሊ ሕርሻ መሬትን ኣቶ ተኸስተ ገብረገርግስ ብወገኑ፣ ዝበዝሓ ካብ ሰልጠንቲ ኣብ ትሕቲ ኣሃዱ ዕቤት ናብራ ኣብ ገጠርን ከተማን ክነጥፋ ዝጸንሓ ምዃነን ጠቒሱ፣ ቀሲመንኦ ዘለዋ ብግብራዊ ስራሕ ዝተሰነየ ትምህርቲ ኣገዳስነቱ ተገንዚበን ኣብ ከባቢአን ናብ ዝርከቡ ሓረስቶትን ኣዴታትን ከመሓላልፋ ተላብዩ። ሃኮስኤ ጨንፈር ዞባ ደቡባዊ ቀይሕ ባሕሪ ምስ ጨንፈር ሚኒስትሪ ጥዕና ብምትሕብባር ኣፍልጦ ሰራሕተኛታት ኣብ ጥዕና ዘዕቢ ኣስተምህሮ ካብ 2 ክሳብ 6 ሕዳር ወዲቡ። እዚ ካብ ማሕበራት ሰራሕተኛታትን ሃገራውያን ማሕበራትን ዝተወከሉ ሰራሕተኛታት ዝተሳተፍዎ ኣስተምህሮ፣ ኣፍልጦን ንቕሓትን ሰራሕተኛታት ኣብ ተመሓላለፍቲ ሕማማት ብሓፈሻ HIV ኤድስን ሕማም ዓባይ ሰዓልን ድማ ብፍላይ ክብ ንምባል ዝዓለመ እዩ። ኣብዚ ኩነታት ናይዞም ሕማማት ብደረጃ ዞባ ብዝርዝር ዝተገልጸሉ ኣስተምህሮ፣ መልከፍቲ ኤድስ ከም ዘንቆልቆለ፣ እዚ ድማ ሳላ ዝተፈጥረ ልዑል ንቕሓት ስለ ዝኾነ፣ እዚ ተዓቂቡ ክቕጽል ከም ዝግባእ ተሓቢሩ። ሓላፊ ጨንፈር ሃኮስኤ ኣቶ ሑሴን ኻልድ ኣብ ዘስምዖ ቃል፣ ሰራሕተኛታት ዓንዲ ሕቖ ቁጠባ ሃገርን ሕብረተሰብን ስለ ዝኾኑ፣ ብሰንኪ ተመሓላለፍቲ ሕማማት ኣፍራይነቶም ከይጎድል ምእንቲ፣ ኣብቶም ሕማማት ዘለዎም ኣፍልጦ ዝያዳ ክሰፍሕን ክዓሙቕን ኣዘኻኺሩ። እዚ ሰራሕተኛታት ጥዕንኦም ተዋሒሱ ስርሖም ብግቡእ ከሰላስሉ ዓሊሙ ዝተኻየደ ኣስተምህሮ መቐጸልታ ናይቲ ሃኮሰኤ ኣፍራይነት ሰራሕተኛታት ንምዕባይን ኣብ ከባቢኦም ጽልዋ ክገብሩን ዝውደቡ ስልጠናታትን ኣስተምህሮታትን ምዃኑ ብምጥቃስ ብዝለዓለ ከም ዝቕጽል ኣረጋጊጹ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክታልኩም ብኽብሪ ንዕድም። እስራኤል ኣብ ቃዛ ኣብ ዘካየደቶ ደብዳብ ናይ ዝተቐትሉ በርጌስ ፍልስጤማውያን ቁጽሪ ናብ ልዕሊ 11,000 ክብ ከም ዝበለ ብዝጋወሐሉ ዘሎ፣ እስራኤል ንሰብኣዊ ምኽንያት ክትብል ኣብ ወሽመጥ ቃዛ መዓልታዊ ናይ 4 ሰዓታት ምቁራጽ ተኹሲ ክትገብር ከም እተሰማምዐት ኣሜሪካ ሓቢራ። እቲ ስጉምቲ ፍልስጤማውያን ካብ ሰሜናዊ ሸነኽ ወሽመጥ ቃዛ ክወጹን ሰብኣዊ ረድኤት ክኣቱን ዕድል ዝህብ ምዃኑ ፕረዚደንት ኣሜሪካ ጆ ባይደን ገሊጹ። እንተኾነ ግን፣ እቲ ዝተባህለ ምቁራጽ ተኹሲ ኣብ ምርግጋጽ ድሕነት በርጌስ ከምኡውን ምብጻሕ ሰብኣዊ ረድኤት እኹል ከም ዘይኮነ ዝጠቕሱ ምስቲ ጉዳይ ቅርበት ዘለዎም ተንተንቲ፣ ህጹጽ ምቁራጽ ተኹሲ ክግበር ጸዊዖም ኣለዉ። ይኹን እምበር፣ እዚ ካልኣይ ወርሑ ሒዙ ዘሎ ደብዳብ ምንቅስቓስ ሓማስ ክሳብ ዝድምሰስ ከም ዘይቋርጽ እስራኤልን ኣሜሪካን ደጊመን ኣነጺረን። ሰለማውያን ሰባት፣ ብቐንዱ ድማ ቆልዑ፣ ቀንዲ ግዳያት ናይቲ ካብ 7 ጥቅምቲ ዝቕጽል ዘሎ ደብዳብ ምዃኖም ይግለጽ። እዚ ከምዚ ኢሉ እንከሎ፣ እስራኤል ኣብ ምዕራባዊ ገማግም ተካይዶ ደብዳብን መጥቃዕትታትን እውን ከም ዘሐየለቶ ተገሊጹ። ብ9 ሕዳር ኣብ ጀኒን ብዘካየደቶ ደብዳብ ሰብ ኣልቦ ነፈርቲ ብውሕዱ 20 ፍልስጤማውያን ከም ተቐትሉን ሓያሎ ከም ዝቖሰሉን ተሓቢሩ። መሰረት ጸብጻባት ጥዕና ርእሰ ምምሕዳር ፍልስጤም፣ ዛጊት ጠቕላላ ቁጽሪ ናይቶም ኣብ ምዕራባዊ ገማግም ብደብዳብን መጥቃዕትታትን እስራኤል ዝተቐትሉ ናብ 176 ክብ ኢሉ ኣሎ። ብኻልእ ወገን፣ እስራኤል ብ9 ሕዳር ኣብ ልዕሊ ዕላማታት ሊባኖሳዊ ምንቅስቓስ ሕዝቡላህ ተወሳኺ ደብዳብ ከም ዘካየደት ኣፍሊጣ። በቲ ደብዳብ ዝወረደ ሰብኣዊ ክሳራታት ከም ዘየለ ዝጠቐሰ ሕዝቡላህ፣ ዓጸፌታ ምላሽ ክህበሉ ምዃኑ ሓቢሩ ኣሎ። እቲ ምንቅስቓስ ኣብ ልዕሊ ወታደራዊ ዕላማታት እስራኤል ተደጋጋሚ ደብዳብ ከካየድ ምጽንሑ ዝዝከር እዩ። ኣብ ዞባ ፑንጃብ ናይ ፓኪስታን ተኸሲቱ ዘሎ ብከላ ኣየር ናብ ሓደገኛ ደረጃ ብምዕራጉ፣ ምምሕዳር እቲ ዞባ ተረርቲ ስጉምታት ከም ዝወስድ ኣፍሊጡ። እቲ ብከላ ኣብ ዝተጸለዋ ላሆር ትርከበን ሰለስተ ከተማታት ኣብያተ ትምህርቲ፣ መንግስታዊ ኣብያተ ጽሕፈት፣ መዘናግዒ ቦታታትን ናይ ዕዳጋ ማእከላትን ክዕጹ ብ10 ሕዳር ትእዛዝ ኣመሓላሊፉ። ኣብ ዝሓለፈ መዓልታት መጠን ብከላ ኣየር ብልዕሊ ሰለስተ ዕጽፊ ብምዝያዱ፣ ቁጽሪ ኣብ ትካላት ጥዕና ዝተዓቕቡ ክብ ከም ዝበለ እዩ ዝግለጽ ዘሎ። ብዘይካዚ፣ ነበርቲ ናይቲ ከባቢ ኣብ ግዳም ኣብ ዝንቀሳቐስሉ ናይ ኣፍን ኣፍንጫን መሸፈኒ ክወድዩ ሰብ መዚ ጥዕና ፓኪስታን ተማሕጺኖም። እንተኾነ ግን፣ እቲ ስጉምቲ ነቲ ተኸሲቱ ዘሎ ብከላ ንምቁጽጻር ፋይዳ ከም ዘይብሉ ዝሓበሩ ነበርቲ፣ ከቢድ ጥዕናውን ቁጠባውን ክሳራ ንዘስዓበሎም ዘሎ ብከላ ንምግታእ መንግስቲ ተረርቲ ስጉምታት ክወስድ ጸዊዖም። ተመሳሳሊ ተርእዮ ኣብ ጎረቤት ሃገር ህንዲ እውን ብምኽሳቱ፣ መንግስቲ ተረርቲ ስጉምታት ከም ዝወሰደ ዝፍለጥ እዩ። መሬት ሕርሻን ምስፋሕ ዝካየድ ምቅጻል ቁጥቋጥን ሳዕርን ቀንዲ ጠንቂ ናይ ተርእዮ ምዃኑ እዮም ጸብጻባት ዝሕብሩ። ሩስያ ካብ ጽላታት ነዳድን ባህርያዊ ጋዝን ትረኽቦ እቶት ኣብዚ ዓመት እዚ ርኡይ ዕቤት ከም ዘመዝገበ ጸብጻባት ሓቢሮም። መሰረቶም ጸብጻባት፣ ሩስያ ኣብ ዝሓለፈ ወርሒ ጥቅምቲ ካብ ሰደድ ነዳድን ጋዝን ልዕሊ 1.6 ትሪልዮን ሩብል ከም ዝረኸበት፣ እዚ ድማ ኣብ ዝሓለፈ 18 ኣዋርሕ እቲ ዝዓበየ ምንባሩ ተፈሊጡ። ድሕሪ ኲናት ዩክሬን ዝሰዓበ ናህሪ ዋጋ ነዳዲ ቀንዲ ምኽንያት ናይቲ ሩስያ ዝረኸበቶ ቁጠባዊ መኽሰብ ምዃኑ ኣብቲ ጸብጻብ ተጠቒሱ ኣሎ። ኣባል ሃገራት ውድብ ኣፍረይትን ለኣኽትን ነዳዲ ኦፔክን ሩስያ ትርከበን መሻርኽተንን ፍርያት ንምንካይ ክወስድኦ ዝጸንሓ ስጉምትን ዋጋ ነዳዲ መሊሱ ክብ ከም ዘበሎ እውን ዝፍለጥ እዩ። ሃገራት ምዕራብ ንሩስያ ንምህሳይ ከካይድኦ ዝጸንሓ ወታደራዊ፣ ቁጠባውን ፖለቲካውን ዘመተታት ተመሊሱ ንዕአን ኣብ ቁጠባዊ ቅልውላው ከም ዘውደቐን ኣብ ኤውሮጳን ኣሜሪካን ተኸሲቱ ዘሎ ሕጽረት ጸዓት ህያው ኣብነት ምዃኑ ናይ ቀረባ ተዓዘብቲ ይገልጹ። መንግስቲ ሪፓብሊክ ደቡብ ኣፍሪቃ ዘይሕጋዊ ዕደና ንምግታእ ሰራዊት ዝሳተፎ ገዚፍ ስርሒት ከም ዘበገሰ ኣፍሊጡ። ፕረዚደንት ሲሪል ራማፎዛ ኣብዚ ክሳብ ሚያዝያ 2024 ኣብ መላእ ደቡብ ኣፍሪቃ ዝካየድ ስርሒት ልዕሊ 3300 ኣባላት ሰራዊት ተዋፊሮም ምህላዎም ገሊጹ ኣሎ። እቲ ዘይሕጋዊ ተርእዮ ምስ ዘይግታእ እቲ ስርሒት ክናዋሕ ከም ዝኽእል ድማ ፕረዚደንት ራማፎዛ ኣሚቱ። ዘይሕጋዊ ዕደና ካብ ቀንዲ ቁጠባዊ ውድቀት ደቡብ ኣፍሪቃ ኮይኑ ምህላው ዝገለጸ ፕረዚደንት ራማፎዛ፣ ህዝቢ ኣብቲ ተበጊሱ ዘሎ ስርሒት ክተሓባበር ጸዊዑ ኣሎ። ብዘይካዚ፣ ዘይሕጋዊ ዕደና ጠንቂ ሓደጋታት ኮይኑ ምጽንሑ ዝጠቕሱ ጸብጻባት፣ ኣብታ ሃገር ምስ ተርእዮ ብዝተኣሳሰር ሓደጋታት ህይወት ብዙሓት ሰባት ከም ዝጠፍእ የረድኡ። ንሎሚ ዓርቢ 10 ሕዳር ሰዓት 9 ምሸት ዝተዳለወ ሓፈሻዊ ዜና መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ፕረዚደንት ኢሳያስ ኣፈወርቂ ሎሚ ኣብ ሪያድ ኣብ ዝተቓንዐ ቀዳማይ ዋዕላ መራሕቲ ስዑድያን ኣፍሪቃን ተሳቲፉ። ነበርቲ ኢራፋይለ ካብ ሓደጋታት ወሓይዝ ንምድሓን ናብ ውሑስ ቦታ ክግዕዙ ዘለዎም ድልውነት ኣረጋጊጾም። ኣብ ዓሰብ ምትሕብባር ጨናፍር ሃኮሴን ጥዕናን ሰራሕተኛታት ጥዕናዊ ኣስተምህሮ ተዋሂቡ። እስራኤል ኣብ ቃዛ ኣብ ዘካየደቶ ደብዳብ ናይ ዝተቐትሉ በርጌስ ፍልስጤማውያን ቁጽሪ ናብ ልዕሊ 11,000 ክብ ኢሉ። ኣብ ዞባ ፑንጃብ ናይ ፓኪስታን ተኸሲቱ ዘሎ ብከላ ኣየር ናብ ሓደገኛ ደረጃ ከም ዝዓረገ ተሓቢሩ። ሩስያ ካብ ጽላታት ነዳድን ባህርያዊ ጋዝን ትረኽቦ እቶት ዕብየት ከም ዘመዝገበ ተገሊጹ። ባርከ ዝኸርኩም ተዓዘብቲ፣ ነዚ ሰዓት ዝተዳለወ ዜና መሰናዶ ዝተዛዚሙ ኣሎ። ስለምክትታልኩም ነመስግን። ብወገንና ብሩኽ ምሸት።